سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة عب سينما سمرة تطعم زنك نحوري عاما كوميدي دراما ملالات وزاتا سبورت فيلمتا سلام كبرات غطاتلتي سينما سمرة channel كما يعلقون لومي زتدالوه زيناتات سبورت انه تغطاتلون ملالات وزاتا سبورت فيلمتا أتكعي بيجي فرنساوي كيليان امبابي زحالف سمونا بقطم شامبيونز ليج أوروبا أنصار برشلونة 3 شوطات بمزقاب هاتريك دحر مسرحو بزعبا متصايو زملكت استفلالي حبريتات ينافسالهم مس بيجي دي قصر ولا سناب كالوت عبيت كلابات أوروبا كمرح زبلار سدما كاتع خوينو يغصلالهم قدام امبابي سبورتاوي زعبا كان مخان حالفونا بوليتيكاو قصو يمرح بزلو الوان منستر سبورت فرنسا روزانا مارسينيونو مبابي بجخاي تغيد فرنسا تصنح نحنا ندليكاينا حزب فرنسا يدليكاي بيجي ون تدليكا كتبل تمحطيناتهم إذا محص انتاز دما نتن زمت كرمت كفرمو تدالين زلوا كلبات ريال مدريد ليفربول كقطعن تسفا كقرصن كم زغلي يحبر مبابي ولاكو بزعبا مصايو عملكيتو زاغيد انت زي وسنه كابتا فرنساي تغانتا ناي موصا دريت كن كم زلوا يزنغرلو بفلاي تا بحزرات قعت ساغزلا ريال مدريد همان قلبان زود 22 عامت زلو وحلات قعي كوين كم زلو يغلص ميسي ጫሙን ገብረሰናይ ወፊዩ ሊዮኔል መሲ ከም ክሪስቲያኖ ሮናልዶ ኢዱ ፍቱሕ ከም ዘይኮነ በሓያለ ወገናት ዝሕመም ሕጂ ግን እንተላይ ኣብ ልክሲን ሮናልዶ ክወዳደሮ ዝደለየ መስል ነታ ክብረ ወሰን ሰበረት መበል 644 ሾቱ ከመዝግብን ከሎ ኣብ ሜዳ ወዲወን ዝነበረ ጫማ ንገበርቲ ሰናይ ኣወፊሎም ኣሎ እቶም ገበርቲ ሰናይ ድማ ነተን ጫማ ናብ ጨረታ ውሪዶም ብርክት ዝበሉ ኣታው ክረኽቡለን ተስፋ ኣለዎም ميسي برشلونة نريال فالادوليد 3 باراب سعرته قطم شوطو دحر مزغابيو نتي بنغوس كعسو غرا عالمنا زغونه بيله اب كلب سانتوس 46 عامتات تتحيزو زنبره كبروسن كسوبرو كيلوم تيري هنري اسلطاني بورماس كخون تقاريبهم ناي قدم كوغب اتقعي ارسنال زنبره فرنساوي تيري هنري حدش اسلطاني كلب بورماز كخون ابطرز بصيحو كم زلو يحبر بورمازو نتي بدقفت أرسنال أزيو فتو زغونه فرنساوي كما سلطانيا كتقصرو تدل زلا نا سلطانيا جاسون تيندول بقعت يبل كان بمبال دحري مبرارايو تيري هنري كاب حدار كلتيشن عصوتو چعتنات حزو اب كندا كما سلطاني كلب مونتريال امباكت كوينو زسر زلوم بورماز دما بفؤاد مونتريال امباكتيا كاب زحلف سومو جميرا مسو زرب تكاي زلام اتا بدوباوي جماجم بحر انجليز مدبرا كلب بعدمه نيشتين اب كعسغري دما عبيزنا زلونا سلطان كتقصر دحر موسانا مس ود 43 عامت فرنساوي كتزارر جميرا ولا كان تخلاخلاي تشيلسي زنبره جون تيرن تخلاخلاي ارسنال زنبره باتريس فيران ون حصياتهم انتلا قلبا سليب زلو جن تيري هنري كم زخونه يزغلص اب قربا معلتات وعل كتسرو تسفا كم زلو دما اتا حبريتا يملكت هنري مس أرسنال برشلونة هاجراوي تجانتا فرنسان كوين عود ناي صوتا غيزي زحلفه بحر تصاوتاي نيرو مس أرسنال كوين ابز تصاوتلن شومنت عامتا تراي 226 شوطات مسغاب سمو كدمو كلو زي خونمبري ابي كلب موناكو جمرو نايم سلطان سراح بفشل دحر مدمدامو بوزحات كيلاتات بريمير ليغ بقعاتو زلو طرطاراتات يغلصلو هنري ابي بريمير ليغ سرح زخلو اوغل بقعاتنا فلطون يبلون بمبال بورماز كال زحشا سلطان كدلي يمعدوالو السينما سمرة تطعم زنك نحوري عاما كوميدي دراما ملالات وزاتا سبورت فيلمتا دقفتي برشلونة زافي كمص يطلبلو برشلونة زحالف سولس مشيت اب قطم شامبيونز ليج اوروبا بي جي زحفر سعر دحر مقول بابا مبزحتهم دقفت تاغانتا زخونو رونالد كومان كبارر يصوعلو ጋዜጣ ማርካ ንሱሳ ሽሕ ደገፍቲ ባርሴሎና ተወኪሳብ ዘርጋሓቶ ሓበሬታ 44 ሚታይት ካብ ኣቶም ንሮናልድ ኮማን ክድግፉን ከለው እቶም 45 ሚታይት ግን እቲ ናይ ቀደማ ከፋፋል ባርሴሎና ዝነበረ ዛቪ ሄርናንደዝ መጺው ነታ ጋንታ ከሰልጥናዮም ዝደልዩ ዘለው ባበርክቱ ሆላንዳዊ ሮናልድ ኮማን ዘይዓገቡ ሓለፍቲ ባርሴሎና እውን ኣብ ልዕሊ ዝወድ 41 ዓመት እስጳኛዊ ልዑል ተገዳስነት ተሓዲሮም ከም ዘለውን ናይ መጻ ስልጣን ታጋንታ ክገብሮ ዳርጋ ኣብ ስምዕ በጽሕ ምህላዎምን ይንገር ود كاتالونيا مخانو زنگرلو زافي اب 1998 ين بارسلونا تصنبيروا
ክሳብ 2015 ንሜዳ ካምፕ ኑ ዝፋንዎ ድማ ማልያ ለቢሱ ኣብ 767 ግጥማት ብምስላፍ 87 ሸቶታት ከመዝግብ እንከሎ ኣብዚ እዋን ድማ ኣብ ቀጠር ከም ኣሰልጣኒ ናይ ሓንቲ አልአሳድ ዝተባሃለት ክለብ ኮይኑ ይሰርሕ ኣሎ። ኣብ ሲኔማ ስምረት ጥዑም ዝመልከ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ በዓልቲ ቤት ሮናልዶ ጥራሕ ነብሳ ተሳኢላ ብዘይ መርዓን ቃል ኪዳንን ምስ ሮናልዶ ሓዳር መስሪታ ዘላ ጆርጂያና ሮድሪገዝ ንሕፍረታ ብቦርሳ ከዊላ ጥራይ ነብሳ ዝተሳእልቶ ስእሊ ኣብ ገበር ናይ ሓንቲ ኢንሳይድ ዝተባለት መጽሔት እስጳኛ ድሕር ምጥቃዓ ብዙሓት ወገናት ዝተፈላለዩ ርእይቶ ክህቡላ ጀሚሮም ኣለዉ። እታ ኣብ 2018 ኣትሒዛ ምስ ሮናልዶ ኣብ ከተማ ቱሪን ኢጣልያ ትነብር ዘላ ጓል 27 ዓመት ኣርጀንቲናዊ እስጳኛዊት ሞዴሊስ ንዓይ ዝኾነ ነገር ክገብር ቀሊል እዩ ጥራሕ ነብሰይ ክሰኣል ዝመረጽኩሉ ምኽንያት ካብ ሓጎስ ስለ ዝፈጥረሉ እዩ ክትብል እያ ኣብ ኢንስታግራም ርእይቶ ኣሂባ። እንተኾነት ምስ ጁቬንቱስ ሰሙናዊ 578,000 ዩሮ ማህያ እናተቐበለ ዝፃወት ሮናልዶ ነዚ ስእሊ ምስ ረኣዮ እንታይ ስምዒት ተሰሚዕዎ ይኸውን ዝብል ሕቶ ግና መልሲ ኣይረኸበን ዘሎ። ኣብ ምጽወታ ዕዙዝ ስም ከም ዘለዋ ዝነገረላ ጆርጂያና ካብ ሮናልዶ ዱር ሓንቲ ምጩቲ ቆልዓ ወሊዳ ኣላ። ሮናልዶ ካብተን ቅድሚ ጆርጂና ዝተላለየን ኣፍቀርቱ እውን 3 ቆልዑ ከም ዝወለደ እዩ ዝነገረሉ። በዚ ኸ ኣብዚ እዋን ኣቦ 4 ቆልዑ ክኸውን በቒዕሎም። ምቹው መልክዕን ስሩዕ ኣካላዊ ቁመና ዝተዓደለት ጆርጂና ቅርጻ ኣካላታ ንምሕላው ብቐጻሊ ጂም ከም ትሰርሓ ትሕብር። ኣብ ሲኔማ ስምረት ጥዑም ዝመልከ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ ስስዕ ማን ሲቲ መግቲኢ ተሳይንዎም። ንኮኸብ ኣጥቃዒ ባርሴሎና ሊዮኔል መሲን ንብሉፅ ኣጥቃዒ ቦርሲያ ዶርትመንድ ኤርሊንግ ሃላንድን ንምፍራም ድሌት ከም ዘለዋ ክትገልጽ ጸንሐት ማን ሲቲ ሕጂ ድማ ነቲ ንቶተንሃም ብሌን ዓይና ዝኾነ ሃሪ ኬን ንምውናን መደብ ከም ዘለዋ ይሕበር ኣሎ። ቶተንሃም ድማ ነቲ ወዲ 27 ዓመት ኣጥቃዒና ብዝኾነት ናይ ፕሪምየር ሊግ መናእንታ ክሸጦ እንተኾይና ጎደሎ 160 ሚልዮን ዩሮ ከም ዘይትለቆ ትገልጽ ኣላ። ብመሰረት ጋዜጣታት ዓዲ እንግሊዝ ማንቸስተር ሲቲ እቲ ገዲማ ኣጥቃዒ ሰርጆ ኣጉዌሮ ዝመጽእ ክረምቲ ከተፋኑ ወሲና ምህላዋዩ ከም መተካቱ ንሃሪ ኬን ኣብ ራዳራ ኣእትያቶ ዘላ። ንፕሪምየር ሊግ ብናይ 10 ነጥቢ ጋግ ትመርሖ ዘላ ማንቸስተር ሲቲ ኣብ ታሪኻ ዘፈረመቶ ዝኸበረ ተጻዋታይ ቤልጅማ ከፋፋሊ ኬቨን ዲ ብራይነ ኮይኑ 80 ሚልዮን ዩሮ ወጻኢታት እያ ገይራትሉ። ከፋፋሊ ዮሃን ካባይ ሕልሚ ንስነ ጨቢጤ ክብል ጫሙ ሰቒሉ። ናይ ቅድም ተጻዋታይ ኒውካስል ክሪስታል ፓላስ ፔጅን ዝነበረ ፈረንሳዊ ዮሃን ካባይ ናይ ንስነት ሕልመይ ጨቢጤ ብምባል ካብ ጸወታ ኩዕሶ እግሪ ከም ዝተሰናብተ በጉ ኣፍሪጡ። እቲ ወዲ 35 ዓመት ፕሮፌሽናል ኣከፋፋሊ ምስ ፈረንሳዊት ክለብ ኣስ ዝነበሮ ናይ 1 ዓመት ውዕል ድሕሪ መውቅዒ ካብ ጸወታ ኩዕሶ እግሪ ጡረታ ከም ዝወፀ ዝሕብር ዘሎ። ናይ ኩዕሶ እግሪ ጸወቱ ገና ወዲ 6 ዓመት እንከሎ ከም ዝጀመረ ዝነገረሉ ካባይ ንኣሳት 30 ዓመት እኳ ካብ ጸወታ ኩዕሶ እግሪ እንተዘይረሓቐ ኣብቲ ምስ 6 ዓበይቲ ክለባት ኮይኑ ን17 ዓመታት ዝተሰለፈሉ እዋን ኣትሒዙ ዘካየዶ ጸወታ ናይ ንስነት ሕልሙ ክጭብጥ ከም ዝኻለ ኣረድዩ። ምስ ዓበይቲ ክለባት ተጠርኒፉ ኣብ 2004 ምስ ፈረንሳዊት ክለብ ሊል ጸወቱ ዝጀመረ ከፋፋሊ ካባይ ነታ ክለብ ኣብ 2011 ናይ ሊግ ዋንጫ ክጭብጥ ሓጊዝዋ እዩ። ኣብ ናይ ክለባት ጸወቱ ኣብ 543 ግጥማት ዝተሰለፈ ዮሃን ካባይ ኣብ ፕሪምየር ሊግ ምስ ኒውካስል ተሰሊፉ 50 ደረጃ ምብጽሕያ እታ ዝለዓለት ናይ ፕሪምየር ሊግ ዓወቱ። ካባይ ንሃገራዊት ጋንቱ ወኪሉ ኣብ 48 ግጥማት እኳ ተተሰለፈ ምስታ ዋንጫ ዓለም 2018 ዝጨበጠት ፈረንሳዊት ጋንታ ግና ክስለፍ ዕድል ኣይረኸበን። ኣብ ሲኔማ ስምረት ጥዑም ዝመልከ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ የርገን ክሎፕ ኣብ ምቁጻር ስምዒቱ ተሸጊሩ ከም ዘሎ ተገሊጹ። ብሸውዓተ ለካቲት ኣብ ሜድኡ 4-1 ብማንቸስተር ሲቲ ድሕሪ ምድሃቑ ስዕረቱ ክቕበል ዝመረሮ ጀርመናዊ የርገን ክሎፕ ምስ ሓደ ካሓቶ ዘቐረበ እስራኤላዊ ጋዜጠኛ ቴሌቪዥን ከም ተጋጭዎ ይዝከር እዩ። ኣብቲ ሽዑ እዋን ጽዋ ፕሪምየር ሊግ እናረኣያ ዝሃድመቶ ክሎፕ ናይ ዝሓለፈ ዓመት ዓወትኩም ክትዕቅቡ ዲኹም ዝብል በቲ እስራኤላዊ ጋዜጠኛ ንዘቐረበሉ ሕቶ ጸወታ ፕሪምየር ሊግ ንኹዳ ገና 3 ወርሒ ተሪፍዎ ኣሎ እንታይ ክምልሰልካ ኢኻ ከምዚ ኢልካ ተሓተን ዘለኻ በልኪድ ቅድም ስራሕካ ብዝግባዕ መም ክብል ደሃልን ገናሕን መልሲ ሂብዎ። መዓዝ ጥራይ ናይ ዓሚዝና ሊቨርፑል ንኸይድፍር ንዘካየዶ ቃልሲ ዘይሰለጦ ክሎፕ ንብቕዓት ተጻወቱ ምስ ዝጻረፈሉ ጋዜጠኛ ስካይ ስፖርት ጊዮፍ ሽሪቭስ እውን ክተሃላለኽ ተራእዩ። ብዘይካዚ ካብ ወርሒ ሕዳር እውን ምስታ ኣብ ሰደኣ ፕሪምየር ሊግ ኣብ 16 ደረጃ ዘላ ብራይተን 1-1 ምፍላዩ ዘይተሓጎሰ ክሎፕ ምስቲ ብ3 ዓመት ዝዓበየ ወዲ 56 ዓመት ምኩር እንግሊዛዊ ጋዜጠኛ ዴስ ኬሊ ብዛዕባ መጉዳእቲ ተከፋፈሉ ጄምስ ሚልነር ምስ ሓትቶ ተጋጭ ነይሩ እዩ።
ነዚ ኩሉ ተኸቲሉ ጀርማይን ጀናስ ዝተባሃለ ተንታኒ ስፖርት የርገን ክሎፕ ኣብዚ ወቕቲ እዚ ናይ ፀወታ ስምዒቱ ኣብ ምቁፃር ኣመና ተሸጊሩ ከም ዘሎ ብምሕባር እታ ኣሰልጣኒ ኣብ ልዕሊ ጋዜጠኛታት ንዘውፅኦም ዘይእሩማት ቃላት የቕሬታ ክሓተሎም ፀዊዑ ኣሎም። እቲ ወዲ 38 ዓመት እንግሊዛዊ ተፃዋታይ ኩዕሶ እግሪ ነበር ኣስዒቡ ክሎፕ ሓደ ኣሰልጣኒ ክገብሮ ዘይግባእ ባህርያቱ ይንፀባሪቑ። ጋዜጠኛታት ከዓ ንህዝብን ደገፍትን ወኪሎም እዮም ሕቶ ዝሓቱን ስርሖም ዝዓሙን። ስለዚ ንጋዜጠኛታት ምዝላፍ ኮነ መግናሕ ኣብ ልዕሊ ህዝቢ ዘለካ ንዕቀት ዘጉልሕ ስለ ዝኾነ ንዘይቅቡል ተግባራቱ ናብ ማዕከናት ዜና ቀሪቡ ቀልጢፉ የቕሬታ ክሓተሉ ኣሎ ኢሉ። ካብ በዓል ልደት ጣልያን ጀሚሩ ደረጃ እናንቆልቆለ መፂኡ ዘሎ ሊቨርፑል ጠንቂ ትሑት ብቕዓትካ ተፃወታን ኣሰልጣንያ እንዳ እምበር ጋዜጠኛታት ከም ዘይኮኑ ዘመልከተ ጀናስ ክሎፕ ዓንፃ ንማዓፆ ዘይኮነ ክገብር ዘሎ ንጥዕንዑ ክብል እውን ክሃድን ንዝሕተቶ ሕቶ ግቡእ ምላሽ ክህብን ኣተሓሳሲቡ። ንሱ ኣስዒቡ ንክሎፕ ናይ ብሓቂ ይፈትወ ኩሉ ግዜ ኤነርጄቲክ ስለ ዝኾነ ተፃዋታይ እንተዝህሉ ምሱ ክስልፍ ምባሃኩ ግና ካብ ፀወታ ጠቕሊለ ወፅየ ኣብዚ ግዜ እዚ ግን ብሰንኪ ስዕረት እቲ ዝፈትዎ ባህርያት ክሎፕ ጠፊኡን ኣሎ። ስለዚ ክሎፕ ዓወትን ስዕረትን መካይድ ምዃኖም ኣሚኑ ብህዳት ክጓዓዝ ጥራዩ ዘለዎ ክብል ወሲኹ ሓቢሩ። ሊቨርፑል ካብ ዘካየደቶም 7 ግጥማት ፕሪምየር ሊግ ኣብ 2 ተዓዊታ ኣብ 5 ተሳዒራ መሪሕነታ ተመንጢላ ብ16 ነጥቢ ተመሪሓ ኣብ 6 ደረጃ ተቐሚጣ ዘላ ነቲ ወዲ 53 ዓመት ኣሰልጣንያ ዘይዕርፍ ቃንዛ ድቃስ ኮይንዎ ይቕፅል ኣሎ። ክልተ ስልሲት ካብ ተፃወቱ ኩዕሶ እግሪ ሕማም ዕብዳን ከማዕብሉ ከም ዝኽእሉ ሓድሽ መጽናዕታ ገንዚቡ። ድሬክ ዝተባሃለ እንግሊዛዊ ትካል ኣብ ዘካየዱ ሓድሽ መጽናዕቲ ክልተ ስልሲት ካብ ዓበይቲ ተፃወቱ ኩዕሶ እግርን ራግብን ብሰንኪ ብርእሶም ኩዕሶ ምህራሞም ኣብ ሰናዊ ሕዋን ሕማም ዕብዳን ከስዕበሎም ከም ዝኽእል ኣጠንቂቑ። ንውፅኢት ናይዚ ሓድሽ መጽናዕቲ ተኸቲሎም ድማ ሓያሎ ገዳይም ተፃወትን ኩዕሶ እግርን ራግብን ከም ድማ ቤተሰብ ተፃወቲ ንውሕስነት ተፃወቱ ተባሂሉ ኩዕሶ ብርእስኻ ናይ ምህራም ሕጊ ክቕየር ፀዊዖም ኣለዉ። ኣብቲ መጽናዕቲ 2,000 ሰባት ክሳተፉ እንከለዉ ካብኣቶም እቶም 66 ሚእታዊቱ ኩዕሶ ብርእስኻ ምህራም ግዳይ ሕማም ዕብዳን ክገብር ይኽእል እዩ ዝብል እምንቶ ከም ዘለዎም ገሊፆም። ካብቶም ኣብቲ መጽናዕቲ ዝተሳተፉ እቶም 70 ሚእታዊቱ ድማ ነዚ ንምውጋድ ብርእስኻ ኩዕሶ ንኽትሃርም ዘፍቅድ ሕጊ ኩዕሶ እግሪ ራግብን ክቕየር ሓሳባት ኣቕሪቦም። እቶም 48 ሚእታዊ ድማ ኣብ እዋን ፀወታ ውሑድ ግዜ ጥራይ ኩዕሶ ብርእስኻ ምህራም ክፍቀድ ፀዊዖም ኣለዉ። እዚ ከምዚ ኢሉ እንከሎ ካብቶም ኣብቲ መጽናዕቲ ዝተሳተፉ 56 ሚእታዊት ወለዲ ኣብቶም ካብ 14 ክሳብ 18 ዓመት ዕድመ ዝርከቡ ቆልዑ ኣብ እዋን ልምምድ ኩዕሶ ርእስኻ ምህራም ክእገድ ተማሕፂኖም ኣለዉ። እቶም 32 ሚእታዊት ድማ ኣብ ቆልዑ ይኹን ኣብ ዓበይቲ ኩዕሶ ብርእስኻ ምህራም ሙሉ በሙሉ ክእገድ ፀዊዖም። ኣብቲ መጽናዕቲ 50 ዓመትን ልዕሊዩን ዝዕድመዮም ኣብ ማሕበር ኩዕሶ እግሪ ዝነበሩ ፕሮፌሽናል ሰባት ክሳትፎ ዕድል ተዋሂቦም ነይሩ። ኣብቲ መጽናዕቲ ወዲ 50 ዓመት ዘሎ ኣሰልጣን ሃገራት ጋንታ እንግሊዝ ጋሬት ሳውዝጌት ተሳቲፉ ነይሩ። ሳውዝጌት ን26 ዓመታት ምስ ክለባት ክሪስታል ፓላስ፣ ኣስቶን ቪላ፣ ሚድልስብሮ ከም ተኸላኻላይን ኣከፋፋልን ዝተፃወተ እንግሊዛዊ እዩ። ነቲ መጽናዕቲ ዘካየደ ትካል ድሬክ ዛጊድ ንስነ ፍልጠታዊ ምርምር ጥዕናን ተፃወትን ተባሂሉ ኣብ ዝካየድ መጽናዕቲ ልዕሊ 2 ሚልዮን ፓውንድ ሓገዝ ዝመወለ እሙን ትካል ምዃኑ ይሕበር። ክቡራት ተዓዘብቲ ንሎም ዝተዳለወ ዜናታት ስፖርት ኣብዚ ይፍጸም። ሰላም። Sport film